ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኣ ኣርእስቲ ብርትዕ ዝበለት፣ የግዳስ ኣብ ጉዕዞ ህይወትና ድማ ብዝተፈላለየ መልክዕ እትረአን ብፍላይ ድማ ኣብ ናይ ስራሕ ዓለም ዓብዪ ፀገም ከተምፅኣልና ትኽእል፣ እንተስተውዒልና ጌርናያ ድማ ብዙሕ ፀጋታት ክትፈጥረልና ትኽእል እያ ክትከውን። እንታይ ኢና ክንርኢ ሎሚ? Reasons why people don't want to listen to you። ሰባት ስለምንታይ ንኽሰምዑኻ ወይ ድማ ሰባት ሸለል ዝብሉኻ እንተኾይኖም ካበይ እዩ ዝበገስ ዝብል ነጥቢ ኢና ክንርኢ። ምኽንያቱ ኣብ ዝተፈላለየ ክፋል ናይ ህይወትና ክንስማዕ የድልየና እዩ። ሓሳብና ክሰምዕዎ፣ ንሕና ንብሎ ክቕበልዎ፣ ከምኡ እውን እቲ ድሌታትና ክንገልፅ ከለና ክርድኡናን መልሲ ክህቡናን ንደሊ ኢና። ኩሉ ሰብ ይደሊ እዩ። ክስማዕ ዘይደሊ ሰብ የለን። ክትስማዕን ከይትስማዕን ግን እቲ ዝሰምዓካ ዘሎ ኣካል እኳ ወሳኒ እንተኾነ፣ ንስኻ ብትገብሮም ባህሪ ወይ ንስኺ ብትገብርዮም ባህርታት ብዙሕ ጽልዋ ክትገብሪ ትኽእሊ ኢኺ። ስለዚ ኣብዛ ናይ ሎሚ ቪድዮ ንሪኦም ሸውዓተ ነጥብታት ንሕና ንገብሮም ጉድለታት፣ እዞም ጉድለታት እዚኦም ድሕር ንገብር ኣለና ድማ ሰባት ንኽሰምዑና ክሽገሩ ከም ዝኽእሉ፣ ናቶም ጸገም ጥራይ ዘይኮነ ኣባና ከም ዘሎ ድማ ክንፈልጥ እሞ ነዚ እንተዐሪና ብዝቐለለ ሰብ ንኽሰምዓና ዕድል ንኽበና፣ ሓሳባትና ንኽርድኣልና ወይ ከዓ ሓሳባትና ንኽቕበሎ ኣገዳሲ እዩ። ምኽንያቱ ኣብ ስራሕ ተለኻ ዓምኻ ወይ ከዓ እቲ ቦስ ናትካ ሓሳባትካ ክቕበሎ፣ ድሌታትካ ክቕበሎም ጽቡቕ እዩ። ምኽንያቱ ብዙሕ ኣብ ህይወትካ ውሳነታት ክህብ ስለ ዝኽእል ማለት እዩ። So ብዙሕ ከየናዋሕና let's dive into it። ሓደ ብሓደ ክንሪኦም ኢና። ኩላቶም ኣገደስቲ ነጥብታት እዮም። ጽን ኢልና ንከታተሎም። So ቅድሚ ምጅማርኩም ነታ ላይክ ባተን ኣብ ታሕቲ ዘላ ህረምዋ፣ ናብ ብዙሓት ሼር ንክትገብር ክገብራ ማለት እዩ። So now let's go. First, you're not speaking clearly. So ቀዳመይቲ ሰባት ክሰምዑና ዘይደልዩ ብልክዕ እታ ዝቐለለት እውን እያ። እንታይ እሳኸ ሕሹኽሹኽ ንብል እንተኾይንና፣ ንጹርን ጽቡቕን ድምፂ እንተዘይብልና፣ ንኣብነት ኣነ ሰላም ከመይ ቀኒኹም? ደሓን ዶ ቀኒኹም? እዚኣ ሎሚ ገይረዮ ኣለኹ ቪድዮ እንተዝብለኩም ምሰማዕኩማ ዶ? Of course ዝሰምዑ ኣይምሰማዕኩምን፣ ግን ኣብ ኖርማል ግዜ ሕሹኽሹኽ ንዝብል ድምፁ ንፁር ፅቡቕ ዘይዛረብ ሰብ፣ ሰብ ክሰምዖ ኣይክእልን እዩ። ክሰምዖ ስለ ዘይክእል፣ ዘይደሊ ዘይኮነስ ስለ ዘይክእል ኣይሰምዖን እዩ ማለት እዩ። If you're not sure what you're trying to say, most people will bear with you for few moments. So ድምፅኻ ንፁር፣ እንታይ ትብል ከም ዘለኻ፣ ሓሳባትካ ዘይተኣከበ፣ ፋሕፋሕ ዝበለ ነገራት ክትዛረብ ትፍትን እንተለኻ ሰባት ንእሽተይ ዕድል ይህቡኻ እዮም። So ነርቨስ ኮይኑ ከይህሉ ወይ ገለመለ ኢሎም ንእሽተይ ዕድል ክህቡኻ ይኽእሉ እዮም። ድሕሪኣ ግን they're gone፣ ከይዶም ኣለዉ፣ ገዲፎምካ ኣለዉ ማለት እዩ። ስለዚ ተቐሪብካ፣ ተዳሊኻ፣ ሓሳባትካ ቀሪብካ፣ ድምፅኻ ኣስተኻኺልካ ክትዛረብ ክትክእል ኣለካ ማለት እዩ። If you're rambling and being incoherent, you get a short grace period where most people will think, "Oh, they're nervous, let's be with him." Then their minds are gone. So ድሕሪ ድምፅኻ ዘይንፁር፣ ልዕሊ ኩሉ ድማ ካብ ድምፅኻ ወፃኢ ሓሳባትካ ዘይጥርኑፍ፣ እንታይ ትብል ኣለኻ ዘይንፁር፣ ብዛዕባ እንታይ ትዛረብ ኣለኻ ዘይሰማማዕ ነገራት ትድርቢ እንተለኻ፣ ንእሽተይ ግዜ ተጨኒቑ ህሉ ክኸውን እዮም ኢሎም ዕድል ክህቡኻ ይኽእሉ እዮም። ድሕሪኡ ግን ርእሶም፣ ዋላ ንሶም ክኸዱ ተዘይደልዮም ርእሶም ገዲፎም ክኸይድ እዩ። ምኽንያቱ ሰሓብነት ስለ ዘይብሉ እቲ ዘረባ። So it may sound harsh, but reverse the situation። ኣብቲ ሓቂ እንተመፂና ድማ ልክዕ ላይቭ ክመፅእ ከሎ ወይ ከ ዝኾነ ሶሻል ሚድያ ክትርእዩ ከለኹም ወይ ኣብ ዝኾነ ቦታ ሰባት ድምፆም ንፁር፣ ሓሳባቶም ንፁር ተዘይኮነ ንኽንደይ ትፀንሑ? ነዊሕ ኣይትፀንሑን ኢኹም። ኩልና ኣይንፀንሕን ኢና፣ ቀልጢፍና ኢና ሽፍት ንገብር። ከምኡ ድማ እዮም እቶም ሰባት ሕማቓት ስለ ዝኾኑ ዘይኮኑስ እቲ ናትና ምድላዋት ብቁዕ ስለ ዘይኮነ እዩ። ቁፅሪ 2፣ it's not relevant። እዚኣ ኸ ሓደ ካብቲ ብዙሕ ግዜ ዝረአ ጉድለት እዩ፣ ክንእርሞ ድማ ዘለና። እንታይ እሱ ድማ ሬሌቨንት ማለት ነቲ እቲ ስኻ ትዛረቦ ዘለኻ ኣብቲያ ሞሜንት እቲያ ነቲ ሰብ እቲ ዘየድልዮ ሓበሬታ ይኸውን፣ ዘየገድሶ ሓበሬታ። ሰባት ድማ ዘየገድሶም ሓበሬታ ክሰምዑ ኣይደልዩን እዮም። ንኣብነት ኣብ ኣኼባ ድዩ፣ ኣብ ፕረዘንቴሽን ድዩ፣ ኣብ ገለመለ፣ ከምኡውን ኣብ ቻት ተራኺብካ ክትዕልል ከለኻ ዘየገድሶም ዘረባ ብዛዕባኡ ብዙሕ ክትዛረብ ትፍትን እንተለኻ ርእሱ ክኸይድ እዩ ዋላ ክሰምዓካ እንተደልዩ። ስለዚ እቲ ኣነ ዝዛረቦ ዘለኹ ነዚ ሰብ ምሳይ ዘሎ፣ ነቶም ኣነ ዝሰምዑኒ ክሰምዑኒ ዝፍትኖም ዘለኹ የድልዮም ድዩ እቲ ሓበሬታ ክንፈልጥ ክንክእል ኣለና። ዝፈለጥካዮ ክትነግሮም ኣለካ ማለት ኣይኮነን። ምስኦም ይኸይድ ድዩ፣ ንዖም ኣገዳሲ ድዩ ምፍላጥ ኣገዳሲ። እዚኣ ብዙሕ ግዜ ዘይነስተውዕለላ ኢና። ሓድሽ ነገር ምስ ፈለጥካ ምፅእ ኢልካ ንሰብ ክትነግሮ ምፍታን፣ እዚ ነገር እዚ ነቲ ሰብ የድልዮ ድዩ? እንድሕሪ ዘየድልዮ ኮይኑ፣ እንድሕሪ ተባዕ ኮይኑ ሶሪ እዛ ሓበሬታ እዚኣ የድልየኒ እየ ክብለካ እዩ። እንድሕሪ ተባዕ ተዘይኮይኑ ግን ሸለል ክበካ እዩ ማለት እዩ። So it's cliche, it's cliche, but sure, life is short. So ኣብ ህይወት ኩልና ንፈልጣ ኢና፣ ህይወት ሓፃር እያ። ሰባት ድማ ንግዜኦም ኣብ ዘድልዮምን ክፈልጡ እዮም ዝደልዩ። ብፍላይ እቶም ኣብዚ ላዕሊ ደረጃ ዘለዉ ዘድልዮም እዮም ክፈልጡ፣ ዘየድልዮም ክፈልጥዎ እውን ኣይደልዩን እዮም። So in some situations we just need information fast. We need to be told what we want to know and we don't want to hear anything else. So ገለ ገለ ነጥብታት ናይ ህይወት ሰባት እታ ተድልዮም ሓበሬታ ካባኻ ዝፅበይዋ ንሳ ጥራይ ንገሮም። እታ ልቺ ትሰርሕ ኣላ ዳ? እወ ወይ ኖ፣ ካልእ ዲቴይልስ የድልያ። ምክንያቱ ኣብታ ሞሜንት እቲኣ ተዓምኻ ድዩ እቲ ካልእ ሰብ እታ ሓበሬታ እቲኣ ጥራይ ተድልዮ ዘላ፣ ኣብ ርእሱ እንታይ ይካየድ ኣሎ ኣይትፈልጥን ኢኻ። ብዙሕ ነገራት ህልዎ ኸውን እዩ። So just say that specific word and go. እንድሕር ካልእ ቻት ኣሎ ንኻልእ ግዜ ክኸውን ይኽእል እዩ። If your boss asks when a project will be finished, tell them and keep it relevant. ከምኡ እውን ኣብ ምኻድ እዩ ካልኦት መሳርሕትኻ ሄይ እታ ከምዚኣ ስራሕሲ ተወዲኣ ዶ ክብሉኻ ከለዉ ጓል መንገደይ ተምፅእ፣ እወ ተወዲኣ፣ እኽልቲ ሓበሬታ። ድሕሪኡ እኹል ሓበሬታ ኣብታ ግዜኡ ዝህብ ሰብ ኩሉ ግዜ ተፈታዊ እዩ። ኮለል ወላ ፅቡቕ ሓበሬታ እናሃበ ኮለል ዝፈቱ ሰብ ግን ሰብ ናብኡ ክኸይድ ኣይደልን እዩ። ምክንያቱ መብዛሕትና ኮለል ስለ ዘይንፈቱ። They wouldn't care for the other things. So እቲ ካልእ ከዓ እቲ ጉዳያትካ ገለመሌኻ ስለ ዝፀልእዎ ዘይኮኑስ ኣብታ ሞሜንት እቲኣ ንዕኦም ዘገድሶም ሓበሬታ ስለ ዘይኮነ ሸለል ክቡኻ ይኽእሉ እዮም። Be aware of what is required and deliver. So እቲ ዘድሊ ሓበሬታ፣ እቲ ትሕተቶ ዘለኻ፣ እታ ትሕተትዮ ዘለኻ ሓበሬታ ፍለጥ እሞ ንዓዓ እወ ኩሉ ግዜ ከዓ እወ ምባል ኣይኮነን። እንድሕር ኖ ኮይና ከዓ ኖ። ዘይትፈልጣ ከለኻ ከዓ ንሰብ ሸንኮለል እናበልካ ግዜ ዘይምጥፋእ፣ እዚኣ ከዓ እታ ዝገደደት ፀገም ማለት እዩ። ከምዚኣ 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 ትፈልጣ ዲኻ ወይ እንታይ እያ ምስ በሉኻ ዘይትፈልጣ ተኮይንካ ኖ ኣይፈልጣን እየ፣ ፅንሕ ኢልና እውን ክንሪኣ ኢና ምባል እቲ ልቦና እዩ። ካልእ ሰብ ግን ዘይፈልጦ ሸንኮለል እናበለ ግዜ ናይ ሰብ ከባኽን ይኽእል ማለት እዩ። So save the chit chat for your coffee break when it's okay to talk about things that are interesting but irrelevant. So እቲ ካልእ ኣገዳሲ ነገራት ክኸውን ዝኽእል ግን ነቲ ሰብ እቲ ኣብታ ሞሜንት እቲኣ ዘየድልዮ ኣብ ካልእ ዕረፍቲ ግዜ ክትዛረበሎም ትኽእል ኢኻ። ኣብታ ኣገዳሲ ሰብ ኣገዳሲ ሕቶ ክሓተካ ከሎ ነታ መልሲ ጥራይ ምሃብ ኢና ንብል ዘለና። Number 3, you are ill, well, yeah, ill informed. እዚኣ ብዙሕ ግዜ ትረአ ጉልሕቲ ፀገም ናይ ሕብረተሰብና እያ። And what is this? ገለ ገለ ሰባት እቲ ዘለዎም ሓበሬታ ውሑድ እዩ ብዛዕባ ሓደ ኣርእስቲ። እቲ ዘለዎም ሓበሬታ ድማ ኩሉ ሰብ ዝፈልጦ ሓበሬታ ክኸውን ይኽእል እዩ። ንኣብነት ኣብ ኖርማል ካብ ዊኪፔድያ ዘምፀኻዮ፣ ኣብ ኢንተርነት ኣቲኻ ካብ ዊኪፔድያ ዘንበብካዮ ሓበሬታ ብኡ ከም ክኢላ ኮይንካ ክትቀርብ ከለኻ እቲ ሰብ መጀመርያ ድሕሪ ቁሩብ ትለይ ሰከንድ ፈልጠካ እዩ። ከምኡ ድማ እቲ ከምኡ ኮይንካ ክትቀርብ ምፍታንካ ድማ መሊሱ ከም ዝፀልኣካ ኢኻ ትገብር። So እቲ ሓበሬታ ንስኻ ዘለካ ኣዝዩ ታሕቲ ዘሎ ወይ ካብ ብቁዕ ዘይ ሓበሬታ፣ እቲ ዝዓበየ ድማ ጌጋ ሓበሬታ ሒዝካ ንሰብ ክትሕብር ምፍታንካ ክንጥንቀቕ ክንክእል ኣለና። So we can all Google something quickly and spot off the first thing that pops up, Wikipedia. Okay, እንታይ ማለት እዩ? ኩሉ ሰብ ኣብዚ ግዜ እዚ ኣብ ጉግል ኣትዩ ሓበሬታ ክረክብ ይኽእል እዩ። መብዛሕትኡ ግዜ ብዛዕባ ዝኾነ ኣርእስቲ ሰርች ክትገብር ከለካ ዊኪፔድያ መፀካ። ዊኪፔድያ እቲ፣ one second. So ኣብ ዊኪፔድያ ዘሎ ሓበሬታ ፅቡቕን ብቁዕን እዩ። እንታይ ግን ሪሊ ንዑ ሒዝካ ከም ኤክስፐርት ክትቀርብ ኣይትኽእልን ኢኻ። ማለት it's just beginning of the information፣ ኣብቲ ላዕሊ ደረጃ ዘሎ እዩ። ስለዚ more specific ብዛዕባ እቲ ሓበሬታ ሶርስ ኣብ ዝኾኑ ውሽጢ ኣቲኻ ክትረክብ ክትክእል ኣለካ ይብሉና። ከምኡ እውን getting into a deep serious conversation. So ነቲ ሓበሬታ ተተጠቂምካ ነቲ ሓበሬታ ጥራይ ከምኡ ከም ዘለካ ጌርካ ምሕባር እውን ልቦና እዩ። ንዕኡ ወሲድካ ግን ኤክስፐርት ወይ ከዓ ክኢላ ናይቲ ዓውዲ ክትከውን ምፍታን ግን ቁሩብ ትለይ እቲ ንምሳኻ ዝዛረብ ዘሎ መን ምዃኑ ድሕሪ ተደይ ትፈልጥ ኮንካ፣ እቲ ሰብ እቲ ኣብቲ ዓውዲ እቲ ፅቡቅ ገይሩ ዝፈልጥ ተኮይኑ እቲ ትዛረቦ ዘለኻ ፈፂምካ ትርጉም ክህብ ስለ ዘይክእል ንዑ ቀልጢፉ ዘይንስኻ ትመስል፣ ያ፣ ጥዑይ ኣዘውታ ኣተሓሳስባኻ እንታይ ዓይነት ምዃኑ ድሮ ክበርሃሉ ስለ ዝኽእል ካባኻ ጥዑይ ሰብ ገይሩ ክወስደካ ኣይክእልን እዩ። Of course ኣብ ዘይትፈልጦ ዓውዲ ንእሽተይ ሓበሬታ ሒዝካ ከም ፈላጥ ኮንካ ትቐርብ ድሕሪ መሲልካዮ ዝኾነ ሰብ ፅቡቅ ኣይስምዖን እዩ። ምክንያቱ ፌክ ኣይደንቲቲ ሒዝካ ስለ ትቐርብ ዘለኻ። Take a step back and remember እንታይ ዳ ክትገብር ኣለካ? ኣብ ዘይንፈልጦ ዓውዲ ኣነ እኹል ኣፍልጦ የብለይን፣ ቁሩብ ሓበሬታ እኳ ኣለኒ፣ ብዛዕባኡ ግን ኣፍልጦ የብለይን፣ please መሃረኒ፣ tell me about this፣ ብዛዕባ እዚ ንገረኒ፣ ንገርኒ፣ ኣፍልጥኒ እንድሕር ኢልካ ልቦናኻ ኣብኡ ኣሎ። ዘይትፈልጦ ከም ፈላጥ ኮንካ ካብ ትቐርብ ኣፍልጠኒ፣ ክፈልጥ ቅሩብ እየ እንድሕር ኢልካ ሰባት ንኩሉ ዝፈልጥ anyway ኣይፈትዎን እዮም። ንኩሉ ዝፈልጥ ሰብ ኣይፍቶን እዩ። ኣብ ገለገለ ነጥብታት ዘይትፈልጥ ክትከውን ክትክእል ኣለካ። ቩልነረብሊቲ ክህልወካ ክኽእል ኣለዎ ይብሉ ክኢላታት። Number 4, They're not in the right mindset. ሰለስተ ዘን ቅድሚት ዝረኣናየን ናትና ጉድለታት ክኾና ዝኽእላ እየን። እዛ ራብዐይቲ ግን ናይቲ ዝሰምዓና ዘሎ፣ ዘይሰምዓና ዘሎ ወይ ሸለል ዝበና ዘሎ ሰብ ናቱ ጸገም እውን ክኸውን ይኽእል እዩ። ኩሉ ጸገማት ንዓና ማለት ኣይኮነን። So ክንጥንቀቕ ኣለና። Sometimes it's important not to take all the blame. There are some factors outside of your control that could be causing people not to listen to you. So ኩሉ ግዜ ሰባት ዘይሰምዑና ንሕና ስለ ዘጉደልና ወይ ዝኾነ ምድላዋትና ጽቡቕ ስለ ዘይነበረ ኣይኮነን። Sometimes ካልኦት ሰባት፣ እቶም ሰባት ንዓና ዝሰምዑ ዘለዉ ኣብ ርእሶም ካልእ ነገር ዝካየድ ክህሉ ይኽእል እዩ። እዚ ኸዓ ናትና ፎልት ኣይኮነን። So ኣብ ከምኡ እውን ግምት ክንወስድ ኣለና። ንሕና ትኽክል ከለና እቲ ሰብ ዘይሰምዓና እንተሎ ናትና ጸገም ኣይኮነን። እዚኣ ምፍላጥ እውን ኣገዳሲት እያ። The reason someone may not listen to you is that they are too caught up in their own mind to pay attention. So ኣብ ርእሶም እንታይ ይካየድ ኣሎ፣ ጸገማት ህልዎም፣ ሽግር ኣጋጢሞም ህሉ፣ ካልእ ነገራት ይህልዎም፣ ንሱ ቢዚ ገብሮም ስለ ዘሎ ንዓኻ ከይሰምዑኻ ይኽእሉ እዮም። Do your best to read their body language. ስለዚ ብዝተኻለካ መጠን ነቲ ኣካላዊ ቋንቋ ናቶም፣ እቲ ኣካላቶም እንታይ ይዛረብ ኣሎ ንዑ ኣስተውዒልካ እንታይ ይኾኑ ኣለዉ ኣለሊኻ ንዑ ዝመስል እንታይ ሽሙ ክትገብር ኣለካ። So እንደገና remember, other people's behavior has nothing to do with you. ሰባት ባዕሎም ንባዕሎም ዘርእይዎ ባህሪ ኣባኻ ዝምርኮስ ወይ ከዓ ንስኻ ዝፈጠርካዮ ኮይኑ ንኹሉ ሓላፍነት ወሲድና ንኹሉ ንነፍስና ክንፀርፍ ጌጋ እዩ። ከነስተውዕል ክንክእል ኣለና። ናትና ጉድለታት ብፅቡቕ ምፍላጥ፣ ንሕና ፅቡቕ እናገበርና ድኽመታት ንዘርእዩ ሰባት ድማ ፀገማቶም ኣብ ነፍስና ዘይምእካብ። Number 5, you interrupted them. ካልእ ድማ ሰባት ክሰምዑኻ ወይ ውራይ ኢሎም ሸለል ክቡኻ ወይ ክግደሱልካ ዘይደልዩ ብተደጋጋሚ ኣብ መንጎ ሓሳባቶም ክትኮልፎም እንድሕር ፈቲንካ፣ እዚ ሕጂ ብዘይፍላጥ ዝግበር ባህሪ እዩ። ትሪኦ ኢኻ ኣብ ገለገለ ሰባት ሓንቲ ነገር ንሶም ዝፈልጦም እትው ክብሉ ይደልዩ ኣብኣ። ስለምንታይ? ኮሚኒኬሽን ስለ ዘይማዕበሉ። ስለዚ ኩሉ ግዜ ሰባት ሓሳቦም ክሳብ ዝውድኡ ክንሰምዖም ክንክእል ኣለና። ቀንዲ ድማ ማስ ክንሰምዖም ክንክእል ኣለና፣ እታ ዝዛረብዋ ዘለዉ ሓሳብ ንፈልጣ ድሕሪ ኮይንና። ምክንያቱ ኣካላትካ ክትቆፃፀር ከሸግረካ ክእል እዩ። እታ ዝዛረብዎ ዘለዉ እስኻ ቁሩብ ሓበሬታ ዘለካ እንተኮይኑ ኣነ ኣትዮ ዶ ክዕርያ ዶ ገለ? No, let them finish their things. So ክሳብ ዝውድኡ ክትሰምዖም ኣለካ። We are all guilty interrupting others from time to time. So ካብ ግዜ ናብ ግዜ ሰባት ናይ ምኹላፍ የጋጥመና እዩ። ኣነ ንኣብነት ዝኾልፈሉ ግዜ ኣሎ። ሓደ ሓደ ግዜ ግዜ እውን ስለ ዝውሕደኒ ሓደ ሰብ ክዛረበኒ ከሎ ንነዊሕ ከወድኦ ይግባኣኒ፣ ግን sometimes I don't have time ክሳብ ዝውድእ ክፅበዮ። ስለዚ ኣብታ ኣገዳሲት ካት ገይረ ኣትየ ነቲ ዝግባእ ሓበሬታ ክህብ ይመርፅ እየ። ግን ኣብቲ really ዘድልየካ ኮንቨርሴሽን ንሰብ ክትኮልፎ ኣይግባእን። So እንደገና ሰብ ምኽላፍካ ንሰባት ፅቡቅ ከም ዘይስምዖምካ ምርዳእ ኣገዳሲ። If you often cut people off mid sentence, they probably feel devalued and uninteresting. Especially ኣብ ምዕራባዊ ሕብረተሰብ ንነብር ተለና ብተደጋጋሚ ንሰባት ኣብ መንጎ ዘረቦም ተኾሊፍካዮም ነቲ ዘረቦም ብቁዕ ኣይኮነን፣ ንዖም ድማ ሓበሬቶም ድማ ሰሓቢ ኣይኮነን ኢኻ ትብሎም ዘለኻ ኮይኑ ዝስምዖም። ዋላ ክትሕግዞም ኢልካ ትኾልፎም ተለኻ፣ ኢቨን ክትሕግዞም ተደሊኻ ንሶም ፅቡቅ ይገብሩ ከም ዘየለዉ ትሓስብ ዘለኻ እዩ ዝመስሎም። ስለዚ ክንጥንቀቕ ክንክእል ኣለና፣ ንሰባት ከይንኾልፍ። ከይተረዳእና ኢና ፀላእቲ ነጥሪ ብዙሕ ግዜ ኣብ ሕብረተሰብ ኣብዚ ምዕቡል ዓለም፣ ምክንያቱ እቲ ባህሎምን ባህልናን ስለ ዝፈላለ። So as such, they are less likely to pay attention to you and won't place any value on it. ስለዚ እንድሕር ከምኡ ጌርካ ትኾላልፎም ኣለኻ ዝበልክ ንዓኻ ክሰምዑኻ ኣይደልዩን እዮም፣ ትብሎ ሓበሬታ ድማ ልባ የውርዱሉን እዮም። You may not even realize you're doing it, but it may be that you interrupt others so much that they no longer want to pay attention to you. So ብተደጋጋሚ ነዚ ጌጋ ትገብር ተኮይንካ፣ ዋላ ብዘይምስትውዓል ይኹን፣ they don't care፣ ብተደጋጋሚ ትኾልፎም ተኮይንካ እስኻ ትብሎ ዝኾነ ነገር ክሰምዕዎን ኣቓልቦ ክህብዎን ኣይደልዩን እዮም። Be careful እዚኣ። Number 6, you are repeating yourself. እዚኣ ክንደይ ግዜ ዘጋጥም፣ ሓንቲ ሓበሬታ ደጋጊሙ ዝነግረካ ሰብ ኣሎ። And that's also not really nice. Okay, so ምድግጋም ናይ ሓበሬታ ድማ ተፈታዊ ነገር ኣይኮነን። ድሕሪ ሓበሬታ ትደግም ኮይንካ ሰባት ብፍላይ ኣብ ካልእ ኣገዳሲ ጉዳያት ሸለል ክብሉኻ ይኽእሉ እዮም። People stop listening once they have heard the same thing a few times, especially if it is the same conversation. So ኣብ ሓደ ዕላል ተደጋጋሚ the same ዘረባ እንድሕር ትደግም ኮይንካ ሰባት ክስልችዎም ንቡር እዩ። ስለዚ እንታይ ትዛረብ ኣለኻ ከተስተውዕል ኣለካ፣ እንታይ ትዛረብ ኣለኺ ከተስተውዕል ኣለኪ፣ ክትደጋግምዮ ድማ የብልክን። Sometimes ወይ ድማ ክትደግምዎ ከለኹም ንኻልእ ዕላማ ወይ ኣብ ካልእ ኮንቴክስት ክመፅእ ከሎ it's okay። ኣብ the same ነገር ግን ደጋጊምካ ንዑ እንድሕር ትዛረብ ኮንካ ንሰብ የሰልችዎ እዩ። Sometimes you lose track of who you have told what to, but it can become an irritating. ሓደ ሓደ ግዜ ንመን እንታይ ከም ዝነገርካዮ ከሸግረካ ይኽእል እዩ። And that's also another problem. እንታይ ትዛረብ ከም ዘለኻ፣ ምስ መን እንታይ ትዛረብ ከም ዘለኻ ዘይምፍላጥ እዩ። ስለዚ ክንጥንቀቕ ኣለና። ብዙሕ ዝዛረብ ሰብ እዚ ጸገም የጋጥሞ እዩ። ንመን እንታይ ነጊርዎ ክፈልጥ ኣይክእልን እዩ። ስለዚ be careful። እንታይ ምስ መን እንታይ ትዛረብ ኣለኻ ፈሊጥካ ምስ ዝግብኦን ምስ ዘይግብኦን ክንጥንቀቕ ኣለና። It doesn't mean that people don't want to hear what you have to say. It just means that they don't want to hear it several times. So ኣብዚ ሰባት ክሰምዑኻ ኣቓልቦ ክህቡኻ ኣይኮኑን ዘይደልዩ። እንታይ ደኣ ሓደ ነገር ብተደጋጋሚ ክትደጋግመሎም ኣይደልዩን እዮም። ብሰንኪ እዮም ድማ ኣቓልቦኦም ዝጎድል። ናይ መወዳእታ if you're apologizing for no reason። እዚኣ ድማ ኣብ ሕብረተሰብና ብፍላይ ምስ ካልእ ሕብረተሰብ ትረአ ኮይኑ ይስምዓኒ። እንታይ ኢኻ እሱ ንዝተዛረብካዮ ከምዚ ይቕረታ እናሓተትካ ሶሪ ከምዚ እናበልካ እዚ ነቲ ቫልዩ ናትካ ነቲ ክብሪ ናትካ መሬት እዩ ዘውርዶ። ዝኾነ ከይተጋገኻ ሶሪ ኣይትበል። ወይ ዝኾነ ከይተጋገኺ ሶሪ ኣይትበሊ። ሶሪ ማለት ወይ ኣፖሎጃይዚንግ ወይ ከዓ ይቕረታ ምሕታት ጌጋ ምስ ገበርካ ዝግበር እዩ። ስለዚ ንትሕትና ኢልና ከምዚ ከምዚ ንብሎ ሓደ ሓደ ግዜ ሃሳይ እዩ። ትሕትና ጽቡቕ እዩ፣ ግን ኣብቲ ቋንቋ ናትካ በየናይ መንገዲ ክትጥቀመሉ ኣለካ ክትፈልጥ ኣለካ። ልክዕ ከምቲ ናይ ትግርኛ ወይ ኣብዚ ናይ ሕብረተሰብና ወይ ወሪድኒ ኣነ ዳ ከምዚ ከምዚ እዚ ኣይሰርሕን እዩ፣ ኣይሰርሕን ኣብዚ ምዕቡል ዓለም። ንስኻ ነብስኻ ኣመነ ተብላ እንተኮይንካ መሊሶም ካሶም ክወስኹልካ እዮም። So be careful። እንድሕሪ ዘይፈሊጥካዮ ኣይትዛረብ። Just keep yourself composed። ነብስኻ እክብ ኣቢልካ ጠጠው ኣብላ። Being able to apologize is great. Saying sorry for no reason, irrelevant and mildly irritating. So ይቕረታ ሓደ ዓቢ ክቡር ነገር እዩ። ኣብ ዘይግብኦ ብዘይ ምኽንያት ሶሪ ምባል ግን ጥቕሚ ዘይብሉ ንዓኻ ድማ ንሰብ ድማ ረባሺ ይኸውን። By apologizing for talking, you're depreciating yourself and people will quickly latch onto that. So ስለ ዝተዛረብካ ይቕረታ ክትሓትት የብልካን። ሓሳብካ ክትገልጽ መሰልካ እዩ፣ መሰልኪ እዩ። ስለዚ ነዚኣ ስለ ዝተዛረብካ ይቕረታ ኢልካ ክትጅምር ኣይግባእን። ግቡእካ እዩ፣ ክትዛረብ ኣለካ። ስለዚ ኩሉ ግዜ ነብስና ነጉድል፣ ይቕረታ እናበልና ስክፍታታት ነብዝሕ ተኾይና ሰባት ቦጊሮም ንታሕቲ ክጸቕጡና ከም ዝኽእሉ ኣብዚ ምዕቡል ዓለም ኣብ ሕብረተሰብና ካልእ እዩ። ኣብዚ ግን ጥንቃቐ የድልዮ። By saying sorry for having an opinion, people will place less value on it. ስለዚ እቲ ርእይቶ ናትካ ጌጋ ክላለ እምበር ከምዚ ከይትኸውን እምበር ከምዚ ኢልካ ባዕልኻ ነታ ርእይቶ ናትካ ኣዳኺምካ ኣይተቕርባ። ርእይቶ ርእይቶ እያ። This is my opinion። ኣነ ርእይቶ ናተይ እዚኣ እያ። ስለዚ ሓቂ ወይ ሓሶት ኣይኮነን ንብል ዘለና፣ ናትካ ርእይቶ እዩ። ስለዚ ነቲ ርእይቶ ናትካ ብይቕረታታት ተመሊእካዮ ድሮ ንኻልኦት ሰባት ክብሪ ዘለዎ ርእይቶ ከም ዘይከውን ትገብሮ ኣለኻ ይብሉና ኣለዉ። If it's so bad that you need to apologize, what are they going to gain from listening? እንድሕር እንደገና ድማ ብዙሕ ይቕረታን ሶሪ እናበልካን ክትህቦ ትፍትን እንተለኻ እቲ ሓበሬታ እንታይ እቲ መኽሰቡ ዘይትገድፎ ኸ ይብሉና ኣለዉ። ስለዚ ክንጥንቀቕ ክንክእል ኣለና። ይቕረታ ኣብ ከመይ ኩነታት ብኸመይ ክንጥቀመሉ ኣለና ምፍላጥ ኣገዳሲ እዩ። ስለዚ እዛ ቪድዮ እዚኣ ንሓውኻ ንሓፍትኻ እቶም ንኣሽቱ ንኩልና ኣብ ኩሉ ደረጃ ዕድመ ዘለና እምበሽ ንዓበይቲ ኣዝያ ተገድስ እያ። ምክንያቱ እዚ ከይፈለጥና ብዙሕ ስለ ንጋገ ሼር ግበሩሎም ንሰባት። እዚ ቪድዮ እዚ ሼር ክትገብሩ ከለኹም ህይወቶም ህይወት ናይ ሰባት ንፖዘቲቭ ገጽካ ንምቕያር ስለ ዝሕግዝ ጽቡቕ ትገብሩ ኣለኹም። ከም ወትሩ ላይክ ሃብዋ። ናትኩም ርእይቶ ናትኩም ሓሳብ ንዓይ ዘተባብዕ ቃላት ድማ ከም ወትሩ ኣብ ኮሜንት ሰክሽን ክጽበየኩም እየ እናበልኩ እዛ ቪድዮ ኣብዚ ክውድእ እየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።